መልእኽቲ ጳውሎስ ናብ ሰብ ገላትያ። ገላትያ ምዕራፍ 1። ካብቲ ካብ ሰብ ወይ ብሰብ ዘይኮነስ፣ ብኢየሱስ ክርስቶስን በቲ ካብ ሙታን ዘተስኦ እግዚኣብሔር ኣብን ሃዋርያ ክኸውን ዝተሓረየ ጳውሎስን፣ ካብቶም ኩሎም ምሳይ ዘለዉ ኣሕዋትን፣ ናብተን ኣብ ገላትያ ዘለዋ ኣብያተ ክርስቲያን ትብጻሕ። ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን። ጐይታና ከም ፍቓድ ኣምላኽናን ኣቦናን ካብዛ ሕዚ ዘላ ክፍእቲ ዓለም ምእንቲ ከድሕነና፣ ብምኽንያት ሓጢኣትና ርእሱ ኣሕሊፉ ሃበ። ንዕኡ ካብ ዘለኣለም ንዘለኣለም ክብሪ ይኹኖ። ኣሜን። ነቲ ብጸጋ ክርስቶስ ገይሩ ዝጸውዐኩም እግዚኣብሔር፣ ኣሻዓኹም ሓዲግኩምዎ ናብ ካልእ ወንጌል ከም ዝሓለፍኩም ገሪሙኒ ኣሎ። እዚ ግና ገሊኣቶም ሰባት ንወንጌል ክርስቶስ ክልውጡ ደልዮም እዮም ዝህውኹኹም ዘለዉ እምበር፣ ካልእ ወንጌል ፈጺሙ የለን። ግና ንሕና ኾነ ወይ ካብ ሰማይ ዝወረደ መልኣኽ ነቲ ንሕና ዝሰበኽናልኩም ዝቃረን ካልእ ወንጌል እንተ ደኣ ሰቢኽልኩም፣ ርጉም ይኹን። ከምቲ ኣቐዲምና ዝበልናዮ፣ ሕዚ እውን ደጊመ እብል ኣለኹ። ነቲ ዝተቐበልኩምዎ ዝቃረን ካልእ ወንጌል እንተ ደኣ ሰቢኽልኩም፣ ርጉም ይኹን። በዙይኸ ናይ ሰብ ናእዳ ድየ ዝደሊ ዘለኹ? ወይ ከዓ ናይ ኣምላኽ? ወይ ንሰብ ከሐጉስ ድየ ዝደሊ ዘለኹ? ንሰብ ከሐጉስ እንተ ዝደልስ፣ ባርያ ክርስቶስ ኣይምኾንኩን ነይረ። ኣቱም ኣሕዋተይ፣ እቲ ኣነ ዝሰበኽኩልኩም ወንጌል ካብ ሰብ ከም ዘይኮነ ኣፍልጠኩም ኣለኹ። ኢየሱስ ክርስቶስ እዩ ዝገለጸለይ እምበር፣ ካብ ሰብ ኣይተቐበልክዎን፣ ብሰብ እውን ኣይተምሃርክዎን። ከምኡ እውን ቀደም ናይ ኣይሁድ እምነት ተኸታሊ ኣብ ዝነበርኩሉ እዋን፣ ንቤተ ክርስቲያን እግዚኣብሔር ካብ መጠን ንላዕሊ ከም ዘሳደድክዋን ከጥፍኣ ከም ዝፈተንኩን ሰሚዕኹም ኣለኹም። ኣብቲ ናይ ኣይሁድ እምነት ካብ ኩሎም ደቂ ዓደይን ብጾተይን እበልጽ ነበርኩ። ብዛዕባ ስርዓት ኣቦታተይ ድማ ቀናእ ነበርኩ። እቲ ኣብ ማህጸን እነይ እንተለኹ ዝሓረየኒ፣ ብጸጋኡ እውን ዝጸውዐኒ እግዚኣብሔር፣ ኣብ ኩሎም ኣህዛብ ብዛዕባኡ ምእንቲ ክሰብኽ ንወዱ ክገልጸለይ ምስ ፈተወ ግና፣ ምስ ዝኾነ ይኹን ሰብ ኣይተማኸርኩን። ነቶም ቅድመይ ዝነበሩ ሃዋርያት ክርኢ ናብ ኢየሩሳሌም ኣይደየብኩን። እኳ ደኣ ናብ ምድሪ ዓረብ ከድኩ እምበር፣ ደጊመ እውን ናብ ደማስቆ ተመለስኩ። ድሕሪ 3 ዓመት ከዓ ንኬፋ ክርኢ ናብ ኢየሩሳሌም ደየብኩ። ምስኡ ኸዓ 15 መዓልቲ ጸናሕኩ። እንትርፊ ያዕቆብ ሓው ጐይታና፣ ካልእ ካብ ሃዋርያት ሓደ እኳ ኣይረኣኹን። እዚ ዝጽሕፈልኩም ዘለኹ ሓሰት ከም ዘይኮነ ኣብ ቅድሚ እግዚኣብሔር ኣረጋግጸልኩም ኣለኹ። ብድሕሪኡ ኸዓ ናብ ሃገረ ሶርያን ቂልቅያን ከድኩ። እንተኾነ እተን ኣብ ይሁዳ ዝነበራ ኣብያተ ክርስቲያን ብገጽ ኣይፈልጣንን ነበራ። እቲ ቀደም ዘሳድደና ዝነበረ፣ ብዛዕባ እታ ከጥፍኣ ዝፈተነ እምነት ሕዚ ይሰብኽ ኣሎ ዝብል ጥራሕ ይሰምዓ ነበራ። ብዛዕባይ እውን ንእግዚኣብሔር ኣመስገና።